ብውህደት ህዝቢ፣ ተምሃሮን ኣባላት ህዝባዊ ሰራዊትን በብኸባቢኡ ህዝባዊ ሰረት ሒዙ ዝኸይድ ዘሎ ማእቶታዊ ንጥፈታት ምዕቃብ ሓመድን ማይን ኣብ ምርግጋእ ኣከባቢ ልዑል ኣበርክቶ እዩ ዘለዎ። ነበርቲ ጊንዳዕ ንዘካይድዎ ዘለዉ ተመሳሳሊ ንጥፈታት ብዝምልከት ወኪል ኤሪና ኣብቲ ንኡስ ዞባ ኢብራሂም ነፋዕ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ነበርቲ ምምሕዳራት ከባቢ ጊንዳዕ ሓመድን ማይን ንምዕቃብን ካልእ ልምዓታዊ ንጥፈታት ንምስልሳልን ማእቶታዊ ወፈራ የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ማይን ሓመድን ንምዕቃብ ዘካይድዎ ዘለዉ ማእቶታዊ ዕማም ንዝያዳ እቶታውነት ዓብዪ ኣበርክቶ ከም ዘለዎ ብምጥቃስ፣ ኣብቲ ከዘንቲ ማይ ንምስራሕ ዝተሰላሰለ ዕዮ ዘርኣይዎ ዕዙዝ ተሳትፎ ካብዚ ዝብገስ ከም ዝኾነ ኣረዲኦም። ነቲ ወፈራዊ ማእቶት ዝመርሑ ዘለዉ ኣቶ የማነ ገብረኣብን ኣቶ ዑጥባን ኢብራሂምን፣ ከምኡውን ካብ ወፋሮ ኣቶ ገብረእግዚኣብሄር ኪዳነ ንኤሪና ኣብ ዝሃብዎ ሓበሬታ፣ እቲ መዓልታዊ ልዕሊ 300 ጉልበት ሰብ ዝሳተፎ ዘሎ ማእቶታዊ ንጥፈታት ኣካል ናይቲ ኣብ መላእ ሃገር ዝትግበር ዘሎ መደባት ልምዓት ምዃኑ ብምጥቃስ፣ ምህናጽ ትሕተ ባይታዊ ማይ ኣብቲ ከባቢ ኣብ ዝትግበር ሕርሻዊ ንጥፈታት ልዑል ተራ ከም ዝህልዎ ጽኑዕ እምነቶም ገሊጾም። ከምቲ መጽናዕቲ ዝተዋህበና ንሕና፣ ብመራሕትና፣ ብሓለፍትና፣ ብምምሕዳርና፣ ብናይ ኢንጂነሪ መሓሪ፣ ብናይ ቴክኒክ፣ ናይ ኩሉ ንማይ ንምዕቃብ ኣብ ከውሒ ኣቲኻ ኩሉ ነገር መሰረት ሰሪትካ ማይ ንምኽዛን ንዓዲ ንምግልጋል ክልተ እየን ዝስርሓ ዘለዋ። ንሕና ሕጂ ሰሪሕና ዘለና፣ 10 መዓልቲ ሰሪሕና፣ 15 መዓልቲ ሰሪሕና ኣለና። ብሕጂ እውን ንወርሒ ስራሕ ተመዲብና ዘሎ መደብ እውን። ሒዝና ዘለና ጉዳይ ወይ ድማ ስራሕ ብዛዕባ ግድብ ንመሬትናን ከባቢናን ንምርጋእን ዕቃበ ማይ ንምጽናዕን ዝኾነ ኮይኑ ዝመጽእ ጸገማት ንክነቋውም ማይ፣ ፈልፋሊ ማይ ንክነፍሪ ንሰርሖ ዘለና ስራሕ እዩ። ብዝኾነ ህዝብና ናይ ብሓቂ ተወዲቡን ተዓጢቑን ናይ ብሓቂ ኣብዚ ንምፋሩን ስርሑን ናይ ብሓቂ ዘሐጉስ ስራሓት ስለ ዝካየድ ዘሎ ብወገነይ ጽቡቕ ይስምዓኒ። ካብ ተሳተፍቲ ወይዘሮ ስዒዳ ዓሊ፣ ኣቶ ዑስማን ሳልሕን ኣቶ እድሪስ ሙሳን ብግዲኦም፣ እቲ መደብ ትሕተ ባይታዊ ማይ ብምህብታም ንዝስተን ንሕርሻዊ መደባት ልምዓትን ንምውዓሉ ምዃኑ ብምምልካት፣ እዚ ኣብ ቁጠባዊ ዕቤት ዝህልዎ ኣበርክቶ ብምግንዛብ ዝከኣሎም ጻዕሪ የካይዱ ምህላዎም ገሊጾም። كأنه تقدي ጥቅሜ ሙሉእ ጊንዳዕ ያኪኒ፣ ሙሉእ ሖጽት ያኪኒ፣ ኣመይ መይሚ ለይኑህ ደሲምቲ። እዛ ዲጋ ንጊንዳዕን ከባቢኣን ከተገልግል እያ ትስራሕ ዘላ። ምስራሕ ናይዛ ዲጋ ድማ ኣብ ርእሲቲ ዘረጋግጾ ምንጪ ማይ ሰብን ጥሪትን ኣብ ምርግጋእ ናይቲ ከባቢ እውን ልዑል ኣስተዋጽኦ እዩ ዘለዋ። ለይቲ ጥቅሜ ኪኒ ኣማ ለይኑህ ደሲምተን ኮነን ሙሉእ ጊንዳዕ ኮታዓቦ። ነበርቲ ጊንዳዕ ኣብቲ ኣብ ሩባ ማይ ኣድክሞም ዝስራሕ ዘሎ ክልተ ዓበይቲ ከዘንቲ ማይ ክሳተፉ እንከለዉ፣ ካብ ጊንዳዕ ናብ ምምሕዳር ከባቢ ጸረት ኣስታት 10 ኪሎ ሜተር፣ ከምኡውን ኣብ ውሽጢ ጊንዳዕ ዝርከብ ጽርግያታት ከም ዝጸገኑ ካብ ምምሕዳር እቲ ከባቢ ዝተረኽበ ሓበሬታ የነጽር።